ሱዳን ኣብ ካርቱም ዶ ኣተኹሉ? ሰለስተ መዓልቲ እየ ገይረ። ክልተ መዓልቲ። ናይ ክልተ ሰብ ቴሌፎን ኣለዋኒ። 09 ይጅምር። ናይ ዓድና ኸዓ 07 ይጅምር። እዘን ክልተ ቴሌፎን ሒዘ ካብ 41 ዝበሃል ገዛውቲ ናብ ጁሬፍ እኸይድ። ካብዚ ካብ 41 ንጁሬፍ ክትከይድ ከለኻ ማለት ኣስመራ ደቀምሓረ እዩ። ግን ብገዛውቲ ክትከይድ ከለኻ ሜዳን መስጊድን ብብዝሒ ይጸንሐካ። ክንደይ ሜዳን መስጊድን ኢልካ ክትቆጽሮ፣ ኣፓርታማ፣ ፐላሶ ብዘየገድስ ተመሳሳሊ እዩ። ግን ማዕጽኡ፣ ሰቡ፣ ጀለቢኡ ሓደ ዓይነት እዩ። ናበይ ናበይ ድኸይድ ዘለኹ? በጺሐ መቸም ኣብቲ ቦታ ንጽባሒቱ እቲ ሒዝኒ ዝኸደ ሰብ ናብቲ ገዛ፣ በል ምስዞም ኣሕዋትካ ሕደር እሞ ጽባሕ ናይ ንግሆ ክመጸካ እዩ። ቧ፣ እንታይ ክትመጸኒ ደኣ ዝመጸናዮ? ንዑ ክጠፍአኒ ኢልካ ሓሲብካ? ሳሚ ወዲ ሹቕ እኳ ኢለ እዩ። እታ ሳሚ ወዲ ሹቕ ኣላ። ሳሚ ወዲ ሹቕ ኣይጠፍአኒ፣ ኺድ ጥራሕ ኢለ እዩ። ዓርከይ ከይዱ። ከይዱ ሰዓት 9 ናይ ንግሆ እቶም ቤተሰብ ዝሓደርክዎም ኣቑሪሶም ንዓናይ በል ከነፋንወካ ኢና። ፏ፣ ተታኽበ። ፈልጦ እየ እቲ ቦታ። ጸገም የብሉ። ትፈልጦ ኢኻ? እወ። ክልተ መዓልቲ እየ ገይረ። ክልተ ቴሌፎን ኣለዋኒ። 09 ይጅምር። ቴሌፎነይ ሂቦምኒ እዮም። ሸሪሓ ኣለኒ፣ ማለት ሲም ካርድ። ተበጊሰ በዓል ራሻ ንብሎ ሱዳናዊ ወይን ብለኒ። ወይን ማለት ወይኒ ድብለን ድልምሲ ወይኒ፣ ወይን፣ ወይኒ፣ ወይን ናበይ እዩ ድብል ዘሎ ኩሉ እቲ ኣለካ እንዶ እቲ ናይ ወዲ ሹቕ። ኣይዋ፣ ኳራንታ ነው። ሕጂ 41 እየ ድብሎ ዘለኹ። 41። ሕጂ ፈሊጥና ኢና። ኣብ ሽዑ ግን ናብ ኳራንታ ነው። ምኑ? ምኑ ኳራንታ ነው? ምኑ ኳራንታ ነው? ያ፣ اسمع يا حبيبي. تمشي بهنا، أنا أعرفه. أيوة، تفضل. ደይበ። ተሰማሚዕኻ ኢኻ ዲብ ትግቡእ። ግን ሽዑ ፍሉጥ ኣይብለይን። ራሻ ደይበ ክልተ ኣፍ ደጊኣ ክፉት እዩ። ራን ወይን ይብለኒ። ዘሊለ ከይወርድ ከኣ ክፉት እዩ ማዕጾኣ። ዘሊለ ከይወርድ ከኣ ወይን ይብለኒ። ዘሊለ ከይወርድ እዩ። ሽዑ ከኣ ጋሻ እየ ዘለኹ። ጥርኑቕ ሰለ እየ ዘለኹ። ወይን ዘለ ድወርድ ድመስሎ ዘሎ። ሄይ፣ ኣስማዓኒ። ኣምሺ ሂና፣ የጥፍዕ ሂና። ንስኻ ትኽእልካ ኺድ፣ ገንዘብ ክበካ እየ ድብሎ ዘለኹ። ብናተይ ማለት ማዓኒ፣ እንተ ኣምሺ፣ ኣነ የጥፍዕ ምንሺ፣ ይጥፍዕካ መንሺ፣ ይበካ ማሺ፣ ክበካ እየ ማሺ፣ ኪድ ማሺ ኢለ። እቲ ዝብሎ ዘለኹ ሲ፣ ገንዘብ ክበካ እየ፣ ኣይተጽድፈኒ ደኣ እምበር፣ ሰዲ ክውስኸካ እየ፣ ማሺ ማሺ፣ ኣይነምሺ ማለት እዩ። ከይነምሲ ማለት እየ። እናበለ በዓል ራሻ ኸ። ኣይዋ፣ ብለኒ። ተውሲኽ ብሎ፣ ክውስኸካ እየ። ወይ እንታ፣ ብለኒ። ተውሲኽ፣ ተውሲኽ ብሎ፣ ክውስኸካ እየ ድብሎ ዘለኹ። ምኑ? ተውሲኽ። ምኑ ተውሲኽ? ሂና ጉሩሽ ምሽ? ኣይዋ። ተውሲኽ። ኣይዋ፣ ተውሲኽ። ተውሲኽ። ከይዘልል ከኣ እፈርሕ ኣሎ። ተውሲኽ እንዳበልኩስ ናብቲ ከይውሰኽ። ይደሎ። እንታ መጅኑን ኢልኒ። ናበይ ኢኻ ኢልኒ። ሜዳ መስጊድ። ፐላሶ ሓደ ዓይነት። ተተጠወኹ፣ ተተጠወኹ ሓደ ዓይነት። ዋ፣ ወይን እንታ? ሂና። ወይን? ጸጊም። ሸማል እዩ ዝበሃል ብዓረብ። ሸማል ክብል ጸጊም። ምኑ? ጸጊም። ምኑ ጸጊም? ኣንታ ጸገም ማለት እዩ። ምኑ? ኣብ ከንፈሩ ናይ ሽዱሽተ ቆልዑት ክዳን ሰጢዕኻ ይነቅጽ። ምኑ? ብለኒ። ጸገም። ምኑ ጸገም? የሚን። ምኑ የሚን? ከምዚ ክብል ሙሉእ መዓልቲ ኣስፊ ኣለኹ ክብል ውዒለ። ኣይዋ፣ ተረዲእኒ። እንታ መጅኑን፣ እንታ እምበር መጅኑን። ምስኡ ክንበኣስ ደሊና። ዲያማ፣ ዲያማ ዝዓርከይ ኢለ፣ ንዓናይ ዝዓርከይ ኣሎ ኸኣ እቲ ናይ ኣስመራ ዳዕዋ። ዝዓርከይ ኢለ በዓል ስቶን ጎቦ ክገብሮ። ከንፈሩ ብከንፈርካ፣ እቲ ከንፈርካ ኣብ ዝተዝኾን መፍርሐኒ። ኣብ ዚትካ ስለ ዘሎ ግን ከውድቐካ እየ። ኑ፣ ከውድቐካ እየ። መቸም ፍኒሽን ዘይብሉ ኦፕሬሽን ተተሓሒዝና ንኸይድ። ንኸይድ። ወይን እንታ? 41 እያ እታ ቦታይ። 41። እቲ ናይ ኣስመራ ብጥልያን 41። ምኑ 41? ሓበሻ ትመስል ነፀላ ዝገበረት ንርኢ። ንዕባ ብዓረብ ንገርና፣ 41 እንታይ እያ? እንታይ 41? 41 ብዓረብ እንታይ እዩ? ኣይዋ፣ 41፣ 41። ኣይዋ፣ ናዕርፎ። ዋ፣ ዋ። ሳን 41 እየ ደኣ፣ ኣብ ኣርባዕተ ምኸይደ ውዒለ። ካብዘን ክልተ ቴሌፎን ተደወልኩ፣ ዓፍዋን፣ ዓፍዋን ማለት ተዓጽዩ፣ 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 ናይ ሓደ ትድውለለይ። ኣታ ግርማይ፣ ኣበይ ዲኻ ዘለኻ ገለ ትብሉ? ኣታ ወዲ ኣባይ ክፍትነልካ እንደ ጸኒሐ። ኣታ ኮለል ክንብል ውዒልና። ምስቲ በዓል ራሻ ኢና። ውይ፣ ተቐሪጸ እየ፣ ጠምየ ማለት እየ። ውይ፣ ምንውይ፣ ምንውይ። ውይ፣ ኣይዋ፣ ውይ ኢሉ እንዳ ሙዚቃ ወሲድኒ። እንታይ ወይን? እንዳ ሙዚቃ ወሲድኒ። ኢና ውይ። ተራኾስ ሙዚቀኛ፣ እቲ እንዳ ሙዚቃ ደረፍቲ ገለ ዘለዎ፣ ወርዲ ገለ ደረፊ። ኣና ውይ። ምንውይ፣ ጠምየ ድሎ ድሎ። እታ ጀዓን፣ ጀዓን እያ ጠፊኣትኒ። ሰዓን ጀዓን። ኣስማዓኒ። ውይ፣ ما تعرف። ሂና፣ ሂና። እቶም ሓሰኻስ ውይ ይብሉ ኣለዉ እየ ድብሎ ዘለኹ። እሱ ግና ይርድእ ኣሎ። ምኑ እየ? ውይ፣ ውይ። ውይ ኢሉስ ውይ ናብቶም ናይ ደረፍቲ ወሲድኒ። ዕንክሊል ሰዓት 9 ዝተሰቐልኩ ሰዓት 1 ኮይኑ። ቅኑዕ ረኺበ እምበር ከምቶም ማፍያታት ተዝኸውን ኣብኣ ከሎ ምሸጠኒ። ተውሲኽ ክብሉኻ እቲ ሰልዲ ውፅኢ። ወይን እንታ ብለን ተውሲኽ ክውስኸካ እየ ማለት እየ። ኢና ተውሲኽ። ኣይዋ ኢሉ ኮለል ውዒልኒ ብሓንሳእ ተመሲሕና ገለ ናይ ኣጋጣሚ ናይቲ ዓርከይ ትድውል ኣበይ ኣለኻ ወዲ ኣባይ? እዋ ኣንታ ወስደና ኣሎ መዓት ሜዳን መስጊድን ሕልፈና ኣሎ። ኣይዋ በቃ ኣራኽበኒ ኢልኒ ኤምባሲ ኢትዮጵያ ኣውርዶ ኢልዎ። ኣብቲ ኤምባሲ ኢትዮጵያ ኣውርድ ከብል መርሓባ ወዲ ኣባይ ኣበይ ኣለኻ ኢልኒ። እዋ ናበይ ዲኻ ኢልካ? ኣንታ ኤምባሲ ኢትዮጵያ ኣለዮ። ኤምባሲ የመን ዶ ከይወስደኒ ፈሪሓ ኤምባሲ ኢትዮጵያ ትልካ ኤምባሲ ኢትዮጵያ ከውርደኒ። 700 ጅኔ ማለት እዩ። ፈቒደይ ይህቦ። ምኑ ኢልኒ። ማልስ ድዩ ወላ ነታ ራሻ ደይ ድገዝኣ ዘለኹ ይብርዳ። ሂና ምኑ ኢልኒ። ሂና ኩሉ ዕንክሊል። ምኑ? እንታ ኣና ዕንክሊል። ምኑ ዕንክሊል? እንታ ኣና ሂና ሩር ዕንክሊል። ኣነ ታራሻ ስኻ ዕንክሊል ክንብዕልና። ኣይዋ ኢልኒ ትብግስ ምስ በለት ዓርከ ኣበይ ደኣ ውዒልካ ኢልኒ። ኣንታ እዚ እናህለካ ዕንክል ከብለና ውዒል። ኣነ እቲ በዓል ራሻ። ዋ፣ ኣንታ ወዲ ኣባይ ጠፊእኻ ተሻቐልና ውዒልና ገለ ኢልኒ። ቴሌፎንካ ተዓጽያትና። ኣበይ ኣሎ እቲ በዓል ራሻ እቲ? ክንደይ ደኣ ሂብካ ኢልኒ። 750። 750! ይናይ፣ እቲ በዓል ራሻ ክጎዩ። ወይ ወርሒ እዩ ሰብ ድቕበልኩም። ኣነ ጋሻ እዩ። ብሓፈሻ ብድሕሪኡ ግን ብ20 ብ30 ኢኻ ትኸይድ። ዕዝር ውዒልካ ወይን ወይን ክትብል። ዋ፣ ብወይን ዝረኸብኮ ደሓን። ዋና ገዛይ መጺኣ ኳሕኳሕ ተብለኒ። ከም ገብክም። ዋና ገዛይ እያ። ሕጂ ናይ ወርሒ ከፈልካን እያ ክትብለኒ ደልያ። ኣነ ጋሻ እየ። ገም፣ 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 ገም። ሕጂ ከምኡ ጌርካ ይክፈትኒ። ግን ጋሻ ስለ ኾንኩ ፈግ ኣቢለ። ህኑ? ኢለ ከምቲ ናይ ኣስመራ መሰል። ታዋይ ኢኻ እየ ድብል ዘለኹ። ወይ ሽዑ ሽኽት ከብሉካ ክእሉ እዮም ካልኦት። ግን ኣነ ከምቲ ናይ ኣስመራ መሲልኒ ክፍት ምኑ ተበልክዋስ፣ ምኑ ከይበልክዋስ ከንፈራ ሟ ኣብዚተ። ዋ፣ እዚኣስ ቤተሰብ እያ። እየ። ما تدفع بيت؟